ተመስገን ብጣዕሚ ደስ በሃሊ ገዛ ሰሪሕኻ ደኺምካ ከምዚ ትርኢለኻዮ ብእውነት ብሓቂ ብጣዕሚ ደስ ዝብል ማለት እዩ። ኣነ ብጣዕሚ ደስ ዝብለኒ እግዚአብሔር ኣምላክ ንኩሉ ሰራሕተኛ ሓሳብ ልቡ ያስምረሉ ብጣዕሚ ደስ ዝበለኒ ማለት እዩ። ሰላም ክቡራት ተኸታተልተይ ከመይ ኢኹም ደህና ዲኹም? ኣነ ደህና እየ እግዚአብሔር ይመስገን። ብድንቕኹም ሰላምኩም ብዙሕ ትረፍ ይበለለይ። ኩሉ ሰላም ዶ? በኣነ ኩሉ ሰላም እዩ እግዚአብሔር ይመስገን። ከመይ ኢኹም? ስራሕ ኩሉ ሰላም ዶ እዩ? በኣነ ኩሉ ሰላም እዩ እግዚአብሔር ይመስገን። ብጣዕሚ ደስ ዝብለኒ ማለት እዩ ኣሕዋተይ። ያው መቸም ናይ ስደት ድኻም ንፈልጦ ኢና ኩልና። ስደት ብጣዕሚ ውጣ ውረድ እንህዎ ብጣዕሚ ለድክም ግን መጨረሻ ግን በቃ ከምዚ ዝበሉ ትርኢለኻዮስ ብጣዕሚ ደስ ዝብለካ ማለት እዩ። ብጣዕሚ ደስ በሃሊ እና ብጣዕሚ እዩ ደስ ዝብለኒ እግዚአብሔር ኣምላክ ናይ ድኻመይ ውፅኢት ስለዘርአየኒ እግዚአብሔር ብጣዕሚ እየ ላመስግን። ኣሕዋተይ ማዕረይ ኩልኩም ኣብ ስደት ድናኹም ድናኸን ያው መቸም ናይ ስደት ድኻም ድፈልጦ ድኻምኩም ከምዚ ትፈፅሙ ብጣዕሚ ደስ ዝብሉ ትርኢ ኣለኹም። ብጣዕሚ ደስ ዝብል ማለት እዩ። ኣነ ብሓቂ ቃላት የብለይ ብጣዕሚ ደስ ዝብለኒ በቃ እንታይ ክብል እንደይ ቃላት ይሓጭረኒ እግዚአብሔር ንምምስጋን ማለት እዩ። ብጣዕሚ ደስተኛ እየ ኣብዚ ደረጃ እዚ በፅሐኒኹም ማለት እዩ። ያው ስደት ብዙሕ ነገር እዩ እንህዎ ዕድመኻ ይውድእ ግዜኻ ይቃፀል ትደክም ኢኻ ግን በቃ ደኺምካለ ግዜኻ ኣቃፂልካለ እንድሕር እቲ ዝሓሰብካዮ ነገር ተሳክሑሲ ዳርጋ ካሊእ እዩ ማለት እዩ። ምክንያቱ ስራሕካ ዘይምስካሕ እንሆ ስራሕካ በየሕክምና ምኻድ እንሆ ጥዕና ምስኣን እንሆ ኣብ ስደት ያው ብዙሕ ሰብ እቲ ዝሓሰቦ ክሳካሕ ይኹን እባ ጥዕናኡ ዝሰኣነለ ብዙሕ ሰብ እዩ ድንሆት ማለት እዩ። እና ያው ግን ይኹን ዳኣሚ ከምዝብሉ እቲ ዝሓሰብካዮ ከምዝብሉ ትብሉ ትርኢለኻዮ ትሳክሑ ትርኢለኻዮ ብጣዕሚ እዩ ደስ ዝብለካ ማለት እዩ። ፈጣሪ ኣምላክ ፍረ ፃዕርኩም ይሃብኩም ዝደኸምኩምሉ ተመስግኑሉና እፎይ ኢልኩም ትነብርሉ ዕድመ ጥዕና ይሃብኩም ኣሕዋተይ ማዕረይ። እና እስኪ ዓደይ መርቁለይ ብጣዕሚ ደስ ዝብለኒ ሎማዓንቲ ብጣዕሚ እየ ተሓጉሰ ማለት እዩ። እዚ ቪድዮ እዚ ምስ መፀኒ በነገራችን ላይ ብጣዕሚ የድኽመኒ ብጣዕሚ የድኽመኒ በቃ ዓዲ ምስራሕ ማለት በቃ እንድዒ እቲ ዝፈልጦ ሰብ ክፈልጦ እዩ እቲ ዝሰርሐሉ ሰብ ማለት እዩ። በተለይ ሕዚ ብጣዕሚ የድኽመኒ ሕዚ ኣጋ እንትን ክብል ማለት እዩ። ያው መጀመርያ ኣነ ትጅምር ኣለኽዎ ኩሉ ነገር ዳሕና እዩ ነብሩ ዋላ ሓሸዋ ዋላ እምኒ ዋላ ስሚንቶ ዳሕና እዩ ነበረ መጀመርያ ኣነ ትምክር ኣለኽዎ ማለት እዩ። ሕዚ ግን ኩሉ ነገር ብጣዕሚ ወስኽነት በቃ ካብቲ ዝነበሮስ ኣቦር እዩ ወስኽነት እዩ ማለት እዩ። ያው ኣቑሑስ ብጣዕሚ ወስኽነት እዩ ብዙሕ ነገር እዩ ተቀያይሩ እንሆ ማለት እዩ። ምስቲ ዝንሆ ኩነታት ኩሉ ነገር ወስኹ እንሆ ማለት እዩ ኣሕዋተይ ማዕረይ። ያው ሕዚ ዓዲ ትሰርሑ ንእሽተይ ተፀናሕኩም ዝበለፀ እዩ ማለት እዩ። ምክንያቱም ሕዚ ኩሉ ነገር ወስኽ ስለ ዝንሆ እቲ ምስቲ ኩነታት ምናምን ምስ ዝዓድናሉ እንሆ እቲ ብጣዕሚ ሕዚ ንምዕዳግ ይኹን ንምሻጥ ብጣዕሚ በቃ ኩሉ ነገርሲ ተቀያየረ ነገር እዩ ኮይኑ እንሆ እቲ እና ንእሽተይ ተፀናሕኩምለ ዝበለፀ እዩ ማለት እዩ። ምክንያቱም ኩሉ ነገር ሕዚ ወስኹ ስለ ዝንሆ እቲ ንእሽተይ ግዜ ለፀንሕኩም ተጀመርኩም ኣሕዋተይ ለፀንሕክን ተጀመርክን ዝበለፀ ነገር እዩ ማለት እዩ። ግን ቦታ እንድሕር ሃልዩ ምጅማር ዝመስል ነገር የለይ ምክንያቱም መዓዝ ከም ዝውዳእ ኣይፍለጥን በቃ ኣብቲ ዝሓሰብካዮ ሰዓት ኣይውዳእ እዩ እቲ ነገር ትጅመሩለሲ ኣብታ ዝሓሰብካዮ ሰዓት ኣይትውድእልኻይ። ስለዚ ያው ምጅማር ዝሓሸ እዩ ግን ሕዚ ግን በቃ ኩሉ ነገር ጠቕላላ ለስሚንቶ ሕዚ ጠፍኡና በቃ ስሚንቶ ዝበሃል ነገርሲ የለይ ጠፍኡና እቲ
نحوتي معري يو خل لقيدم لخل نقر تجمر لها بتعمد خام عم دنو حساب جنكت عم دنو عمن خيخة تجمرو إذ نقر زي تجمر لها لا بقى بتعمد تعكس تعدليلو تعكستي أدليلتي بقى لخل نجنزب سي بقى اللي بخا الحسو خيلها لخس أو خال بروجرامي وعلى تجنزب مالتي سخلا بزي بخا حسو خيلها لخس يتجنزب لنا دجان أو خال بروجرامي وعلى مالتي لافت لي حسو خي خدماتي بقى زا حزيزة عرمة همزة قبرأي لا والخا عندنا لحسو خي جنزو لا خال تعقب له مالتي الناس له بتعمي خا بقى بتلي عد مسرح سي تعقستينا ما جرشة تعقستا دليو اللي بقى حقلي تسفى أدليو اللي دعمي بحد جزيسي لود أنا جار يلتي بقى ولا صرحتهم يكون اللي كل جزء أي جني تم صرح له مخنياتهم أفتل أسل الجمرو تم صرحت الاستولو لي أسلو تكخلو كاولا لا ما يندحرها لي سمينتي يسان سمينتو تولي للا ما يسان ما يتولي للا حشوة يسان حشوة تولي للا صرحتهم يسانو الناس بتعمي انتنيو خبديو ونتاتو مالتيو نحواتي معري ياو لكل نجر عد تسرحوا أو سدة لنأخم تسرح حواتي كل نجر بتعجستي متقباي أدليلو مالتي مخنياتهم تشكل خيواي انتن خي لكل نجر سدليلو مالتي بقى أفتال حسب خيا معلتس تساق حسايت خلي بقى كذا معلت زاكو دعي زعمت زاكو دعي زخلت سلست عمت كود دعي وخلا ليكود أسل خل مخنياتهم ما أخل خل بروجرام سل الدنبركة لكل نجر تعكستي أدليلو مالتيو إنه يوم أتي زجزا حمد لنا يو لاب مسشنت بيتو مسكشنا بيتو لاب شنتي مالتي شاور شنت بيتي أو شتلنا هو أما دقس وشتله شاور شنت بيتي إنه هو أو دقله شاور شنت بيتي إنه هو مالتي يو برو حمد لنا يو خينو يو إزازنا لله نقدميت ناسوقي مالتي إزازنا نقدميت ناسوقي على سرح هو كاوتي خل جزاو أو شتجيبي مالتي إزازنا طرح أنت كلاس طرحي لا قدميت السوق لجور هو تخلقن خلو أو شتيو مالتي أو جيبو شتيو مالتي خلو أنت طرحي لا بدك جور زال السوق اللي تسرحت مالتي نحوتي معرية وخل نجر عد مسرح بتعمي نشتي تخبديو جن بقى እግዚአብሔር ብሎ ለማዓልቲ ኩሉ ፍጻሜኡ ሕዛን ንእሽተይ ኣርያትኒ ልቐረየኒ ያውም ቃለዚ መብራህትታትና መስትያት እዩ ማለት ሰራሚክ ብጣዕሚ ክባር እዩ ሕዛ ይሕሰብ ማለት እዩ ሰራሚክ ብጣዕሚ ክባር እዩ ሲሚንቶ ክባር እዩ ሕዛ እንታይ እየ ልገብር መስትያትና መብራህትታት ጥራሕ እየ ልገጥም ማለት እዩ ምክንያቱ ሰራሚክ ንምግባር ለለ ገና ብዙሕ ገንዘብ ካድሉ እዩ ማለት እዩ እና ከብድ እዩ ብጣዕሚ ስደት ለለ ብጣዕሚ ድኽምብሉ ነው እግዚአብሔር ይመስገን ኣያምሪ ግን ብጣዕሚ ደኽሙን ነው ትስልችሉ ደክሙሉ ጊዜ ለወለድኻ ጊዜ ኸድሉ ለዓረፍኻ ጊዜ ኸድሉ ያው ብጣዕሚ ከብድ እዩ ሓወቴና ስደት ነገር ያው ትፈልጥ ለኹም እና ሓዚት ልቐረየኒ መብራህትታትና መስትያት ማለት እዩ ያው ሰራሚክ ለለ እግዚአብሔር ብሎ ለማዓልቲ ቀስብኻ ልግበር ነገር እዩ ማለት እዩ ዋና ነገር እቲ ኩሉ ነገር ምግጥጣም ኢዳ ሰራሚክ ሲ ቅርሺ ኣብ ልትገንዩ መዓልትለስ ሰራሚክ ምግባር ይከኣል ማለት እዩ ምክንያቱ ሕዝስ ብጣዕሚ ከብድለት ኢሉ ሓደ ሲሚንቶ 3000 ካሬ ሰራሚክ ብጣዕሚ ክባር እዩ እና ብጣዕሚ ክከብድ እዩ ማለት እዩ ሕዚ ሰራሚክ ንምግባር ሲ ብጣዕሚ ክከብድ እዩ ማለት እዩ እና ያው ሕዚ መስትያት ልገጥም ማለት እዩ መስትያትና መብራህትታት ልገጥም ዳሚ ያው ሰራሚክ ክጸንሕ እዩ ማለት እዩ እና ሓወተይ እዚ መስል ዓዲ ማለት እዩ እስኪ ኣስተያየት ኣብ ኮሜንት ጻሓፉለይ ያው ኣብ ስደት ልንኹም ሓወተይ ልንኹን ሓወተይ ለ ሓሳብ ልብኽን ሰምሩ ልሓሰብኩን ሰርሕኽን ልጀመርኩም ለኣፈጽሙ ለጀመርኩም ለተሓሳብ ልብኹም ኣስምሩ ያው ለዓድና ይበለና ማለት እዩ እግዚአብሔር ኣምላክ ትልደኸምና ልፎ ይበልና
ነብረሉ ፈየብልና ነህርሰሉ ነዓርፈሉ ይግበረና ንወልድ ንኸብድ ይግበረና ኣሕዋትየ ማዓረይ እና ኣይዞኹም ሓዚ ልጀመር ክለ ኣይዞኽን ኣሕዋትየ ማለት እዩ ኩሉ ነገር ብትዕግስቲ ትፀበያ ኩሉ ነገር ለይተዓገስካ ልኾን ነገር የለይ ተዓግስካ እዩ ኩሉ ጥዑም ነገር ልግነ ማለት እዩ ድኻም ዋላ ተሃልዩ ሓሳብ ዋላ ተሃልዩ መጨረሻ ግን ያው ለይተሓጎስካ ኣይቀረይ ማለት እዩ ኣሕዋትየ ማዓረይ እና ኩሉ ነገር ክሳካሕ እዩ